ኣብ ቅድሚ ኣዲኣ ካብቲ ጉብዝ ንድሓር ክዳና ምውፃእ ከይተረፈ ትስከፍ ዝነበረት ጓል ከመይ ኢላ ኣብ ቅድሚ ዘይትፈልጦ ሰብ እሞ ኣብ ወዲ ክተውፅእ የአዳዋ ኣንፈጥፈጣ ቀጥቀጥ ኣብዝሐት ከመይ ኢሉ ኢዳ ነቲ ክዳን ክሕዙ ኣጆ ከይተፍርሒ ብምባል በድሕሪኣ ኮይኑ ነብሱ ናብ ሕቖኣ ኮፍ መበሊኣ ብምፅጋዕ ፀጉራ ክድሕሳ ጀመረ። ከምዚ ኣብ ደገ ዝሓደረ ዝሑል ማይ ኣብ ነብሳ ዝተኸኣወ ነጢራ ክትርሕቕ ፈተነት። ነቲ መሶብ ገዝኣ ምስ ከፈተቶ ጠብትብል እንጀራ የለን። ናብቲ ድስቲ ኣቢላ እውን ሓሰስ እንተበለት ወይ ከ ናብታ ብሕማም ተሰኒፋ ተጨቢጣ ደቂሳ ዝነበረት ኣዲኣ ጠመተት እሞ መሊሳ ነታ ፀባብ ገዝአን ብኣይንታ ድሕሪ ምቁላል ቦርሳኣ ካብ ሕቑኣ ብደዋ ናብ ምድሪ ፈንያ መኣረ መኣሪኡ እርኽመሹ ኢላ ተህናኽኒኻ ነበአት። ብኻታ ግና ነቲ ምግቢ ሓበ እንዳበለም ዘርብሻ ዝነበረ ከብዳ ክዕሽዋ ኣይከኣለን። ብጣዕሚ ጠምያ መፅያ ናብ ትምህርቲ ክትከይድ ከላ ዝብላዕ ከምዘይገደፈት ትፈልጥ ነይራ። እንተኾነ ክትምለስ ከላ ምናልባት ኢላ ብተስፋ ስለ ዝመፀት እያ ክጅመሩን ዝብላዕ ሓሰስ ዝበለት። ኣዲኣ ተመዊታ ዓይና ከፊታ ነጓላ ምስ ረኣየት ብጣዕሚ ደንገፀት ሓዘነት። ግና ኣብቲ ሰዓት ትገብሮ ይብላን ከም ቀደማ ጉያ ሰሪሓ ከይትመፅእ ብኢዳን ብእግራን ተታሒዘያ ዓለም በዘይ ጥዕና ዋጋ የብላን ክበሃል ሓቂ። ሕማም ኣብ ዝኾነ ሰዓት ከጋጥም ይኽእል እኳ እንተኾነም ሰኣን ነብስኻ ምክንኻን ዝመፅእ ሕማም ግና ይበዝሕ። ንሳ ግና ሰኣን ነብሳ ምክንኻን ዘይኮነ ዓራት ሒዛ ዘላ ኮይኑ ደኣ በዓሉ ደልይዋ እምበር ተኮርሚኻ ምብካይ ዋጋ ከም ዘይብሉ ዝተረድአት እያ ትመስል። ናብ ደገ ብምውፃእ እንታይ ክትገብር ከም ዘለዋ ንቅድሚኣ እንዳኸደት ከተሰላስል ጀመረት። ኮይኑን ስራሕ ክሰርሕ ኣለኒ ስለ ዝበለት ክሳብ እግራ ክቁረፅ ዝደሊ ፈቐድኡ ካብ ፈተት ኣይትበል ቤት መግቢ ካልእን እንዳኸደት ስራሕተታት ግና እንተርፎ መሬት ክፅልምት እምበር ሓሳብ ልባስ ክተሰምር ኣይከኣለትን። ተስፋኣ ቁንቁል ኣፉ ተደፊኡ ብስልቹ መንፈስ ናብ ገዝኣ እንዳተመለሰት ከላም ናይ መኪና ጥሩምባ ስለ ዝሰንበዳ በስንባደ ግልፅ ኢላ ፅገ ድሕሪ ምባል መንገዳ ቀፀለት። መኪና ግና መንገዲ ኣይገበረትን። ኣብ ጥቓ ምስ ቀረበት ደው ድሕሪ ምባል ፅብቕቲ ፍጥረት እንታይ ደኣ ኣብ ማእኸል ፅርግያ ገሊኦም እባ ከይልኩም ኺ ምስ በላ ቤትሮ ናይ መኪኑ ከፊቱ ሓደም ገደ ካይገበረትሉ መንገዳ ቀፀለት። ንሱ ግና ስቂሉ ክኸይድ ኣይመረፀን። ቀስ እንዳበለ ጎኑ ጎና እንዳኸደ ናበይ ክትኸዲ ዘለኺ ክመልኣ ክበላ በቲ ዘላቶ ኩነታት ናብ ድላይ እንተዝወስዶን ጉዳይ ኣይኮነን። ንኣኸከይ ምስ በላ ግዳም ደው ድሕሪ ምባል ዘረባካ የብዝሐት ስራሕ ክትረክበለይ ምስ ከኣልካ ዶ ምስ በለቱ ንዕቕሊ ፅበት እንታይ ስራሕ ስራሕ ዝቐልል መልኡ ንእሞ እተዊ ክንዘራረብ ምስ በላ ካልእ ግዜ እንተዝኸውን ነይሩ ፈፂማ ኣይምስኣቶትን ነይራ። እቲ ምንታይሲ ኣዲኣ ቀፃሊ ብምቓዳን ከጋጥማ ዝኽእሉ ነገራት እንዳነገረ ስለ ዝዕበየቶም ኣብታ ሓዳሽ ትመስል መኪና ኣትያ ኮፍ ምስ በለት ክንደይ ዕድመኺ ክብል እዩ ሓቲትዋ። 16 ክንሳእ 20 ክትብል መሊሳትሉ ነዋሕ ነብሳ እውን ብነብሱ ምስጉን ስለ ዝኾነ ከተኣምን ትኽእል እያ። ፅቡቕ እምበር እሞ እንታይ ዓይነት ስራሕ ክትሰርሕ ደለኺ ምስ ሓተታ ጥራይ ስራሕ ይኹን እምበር ዝኾነ ዓይነት ስራሕ በጃሕ ቀልጢፍካ ረኸበለይ ምስ በለቶም ከም ዝረክበላ ቃል ኣትዩ ኣብ ከባቢ ገዛውቲ ኣብፅሒዋ ቁፅሪ ቴሌፎኑ ብምሃብ ፅባሕ ግድን ክድወለሉ ከም ዘሎ ሓቢሩ ተፋንዋ። ኩሉ ነገራታት ፀልሚቱ ተስፋኣ ተፀንቂቑ ሓይላ ደኺሙ ከምዘይ ዝፅንሐት ኣሻዋ ከም ፀሓይ ደመቐት ከም ሉል ኣንፀባረቐት ተስፋ ልዕሊ ኩሉ ዝስራዕ ክበሃል ሓቂ እዩ። ብድኹም ድምፂ ኣዲኣ ኣበይ ከም ዝኸደትን ከም ተሸቐለትን ምስ ሓተታ በቲ ምሕርቲ ጉዳይ ወፂኣ ከም ዝፀንሐት ሓቢራ
نتن كلتا فرا بانانا مصر عيد بحركان آتده كساب حجي عيبال آخر مالديو حاجز انتخونكي زيت بلعي نأخن دي قدي فلكي عندك عرفت تزاربت عدي أبو وقنا نقول إلا كيتن كفتن صنيحم أي تحرق الزاقالي صمكي إلكي مش أين أخي لندي قدي فلكي بلي حادينا دحان محضرنا نقبر نيس حد ما أتها ولاديت أملاق تفلت أب أراد تدنيس نقول كتدرى بزي مخلا ميحر أن دحازنت بأزيو دخم دمس يتزاربت دحان نزالمي مشات ينبر صباح سرح كراكبي أن داولت بوشت عدي عدس قبل حد إنبل إن أمسأت نهصبحتو دحر فداس بناي قدنا تليفون مس دولت لهم دحر كلتا ساعات أب حدا معرفو آقايش آف دقا كتصنحو حابيرو تفانوم بتقومي كبدا ديفيز بورس اتيا كدانا قايرا أب تستب حالة بوتا أب ساعتا مسبسحت دمس طرمبا تصاويقو نابتا قدمي أمشت زآتو التمخينا مس آتوت قدم زآقرة سراح الرقيب كاليدو كتولي حتيتاتهم كم زرخبلا مس حبرا بحاجوس فهنج حجوس بلد بتأمك أمبر أنت قلنا صراح كأتو كنت قينم نسخن أمسايا ناتو جلو ألات كتفتسون ليخي بازي أنت تسمعي إنا صباح كتجمرت خيلي خمس بلام زخون يكون كسمع معي طرح أنت ينقر نمس بلتو مسنا يدمق في الشخط سحابو قصتو زيبلو نحانت جيزي مساي كدك إسي خمس بلام كرد أصلا زيك على مالت مسبلتو مالت دعم عبز تركيز اللقي معرفة قايش آتنا تصب جيزين حلف مسبلام دليت انتي مخانو سلاسترد أشعس اتحاقوس بحاقوس كوينوس حاقات نقلاتو خمسل جيزي وسدن كتزارة بيتسم أتنبق بدحريو دمس أتف كتسرحي عدل خنزل لخ مثلا أمو أبز ماكينة أنت تقبر لخ ورادي مسبلا بات بتأمت زفات إذن بركة بدم بات دما أتحمتي أدي أسلستر أتا كتور ريتر أتن أتنا حكي مسبلا بجاها حمت أدلتني أنا كموتات أيفلتني سئل كان دو قدا سرح يأتوني لا كبدو كتبل أو فتنت أكواد ولا حدا كموتات أيفلتني تبل قال مسمع زيادة حريفهم سامي خلاخي إذا نبر العالم شكل بتحال دما فتحاوي تيكونتن نا إن كان حبانة سبك أزلوي زحب صبح أقاط ممكن دما دك أنستيم أبجيزي شجر كمسارحي تقلقلن فلتي كفال أكل اللاتن أن داولم كمسحة زروا حاسي وبسحة كرتن بلم أم نفسك كفسحة أغنات قنزون برد بجاحة أقامي ترد أن مسبلتهم أنا استتأجم لندي زلك زلخو سسأت بايتخون كتحاسبي حند دق حبكي تسمعي أخي تصبو أنت زيكون يقولنا ماكيناي تقد في اللي مس بلام جدي فاتو مسكدت نابتا والحادة زبلا أكون نيزمت سمك فلي جزاك راي زبلا بيتا كتملس مخاناس لس فلتت كيف توت عينة على سرح كمان كيف فلتت تسمع مئات صبو أوصاني خلصينك اتسرح دم عجوخي هيوات كزغيري أمو نخدمو مقاط أمكينو أندا خفت تزاربم نبقاتا مس أنت بقلتا يأدوا دراريزا مس وردت بورسا كتمالئو سلزحابرا تمالئا بفرحات من قدقاطن نبتا أقدمو هيزوز نبرك كفلي مريح ومستبقسم أمنات أميا كمزلا سلزحابرتو أمسحا منابتي كفلي مقاط كفيتو كتآتو حابرا لبا تملسي شجر حلافي كيدي وصي سرح أتسأنخي تسفا يتقرز أن دابلا مس أشجرم نكفركت بالمصر أيه أجو خد حاني تفرحي نتدلي نجر نمركب حدا جيزي زتلي نجر مقبر كم حما قلت أريبلون أزد ما بأخذ تجمع يكون أن دابلم كتأتو متبقى أسأل حلنا أبكلتا تمقلو
ነክፈረክ ክትብል ፀኒሓ ግና ናብ ውሽጢ ምስ ኣትወት መዓፆ ሸጊጡ ክዳና ክትውፅእ ሓበረም። ኣብ ቅድሚ ኣዲኣ ካብ ትጉብዝ ንድሓር ክዳና ምውፃእ ከይተረፈት ትስከፍ ዝነበረት ጓል ከመኢላ ኣብ ቅድሚ ዘይትፈልጦ ሰብ እሞ ከዓ ወዲ ክተውፅእ የአዳዋ ኣንፈጥፈጣ ቀጥቀጥ ኣብዝሐት ከመኢሉ ኢዳ ነቲ ክዳን ክሕዞም ኣጁ ከይትፍርሒ ብምባል ብድሕሪ ኣክኑ ነፍሱ ናብ ሕቋን ኮፍ መበልዐም ብምፅጋእ ፀጉራ ክድሕሳ ጀመረ። ከምዚ ኣብ ደገ ዝሓደረ ዝውሕሉ ማይ ኣብ ነብሳ ዝተኸኣወ ነጢራ ክትርሓቕ ፈተነት። እንተኾነ ክገድፋ ስለዘይኮነ ሃይሊ ከይተጠቀመ ብልስሉስ ቃላት ኣደፋፊሩ ድሌቱ ንክፍፅም መንገዲ ኣብ መፅርዓ ዳሓበ። መወዳእቱን ስለዝተሰኣረት ነቲ ብጌጋ ከንፈር ወዲ ዘይፈልጥ ከንፈራ ምስቲ ትማል ዝተላለየቱ ከንፈራ ኣጋጭወተን ሰብናታውን ብኣፃብዕቲ ዘይትፈልጦ ጋሻ ሰብ ክድሕሰስ ጀመረ። ድሕር ቁሩብ ግና ክትብል ኣብ ዘይትፈልጦ ስምዒት ስለዝኣትወት ድሌቱ ክፍፅም ስለዘይተፀገመ ሓሳብ ልቡ ኣስመረ። ናይታ ዋል ሓደ ዘይትፈልጥ ጓል ገዛ ክብረ ንፅሕና ወሰደ። ድሕሪ ሰዓትን ፈርኣን ይኸውን ምስ ተበራበረት ኣበይ ዘለኺ ኢላ ቀባሕባሕ በለት እሞ ክትስእ እንተደልየት ግና ዓቕሚ ስለዝሰኣነት እንታይ ዝኸውን ዘለኹ ኢላ ነብሳ ምስ ፈተሸት ዘጋጥማ ነገር ስለዝተዘከራ ደም እንዳነብአት ነቲ ክፍሊ ደጋጊማ ምስ ተኣዘበት ኣብቲ ኮመዲኖም 700 ዝኸውን ገንዘብን ኣብ ጭራም ወረቐት ዝተፃሕፈ ፅሑፍ ረኸበት። ኣይትፅበይኒ ኣይ ክትረኽብንኺ ዝብል ምስ ኣንበበት እቲ ክፍሊ ክጭደቕ ክሳብ ዝደሊ ብዘለዎ ዓቕሚ ወጨጨት። ድኹም ጎና መዝሚዙ ብዘይድሌታ ድሌቱ ገይሩ ምስዋሩ ምሕር ኣበሳጮ ሓርዓት ግና ትገብሮ ነገር ኣይነበረን። ዝተኸኣውን ኣይሕፈስን እዩ። ወዲ ሰብ ክሽገር ነውር እዩ። ነቲ ሽግሩ ተጠቂምካ ምምዝማዙ ግና ናይ ነውሪ እዩ።